ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 22 ጉንበት ፍርቂ መዓልትን ፈረቓን ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቕንዲ ርእስተ ዜና ንፍለም። መራሕቲ ብሪጣንያ፣ ጀርመን፣ ሽወደንን ሞንጎልያን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። መበል 35 ዓመት በዓል ናጽነት ብደረጃ ዞባ ጋሽ ባርካ ኣብ ከተማ ባረንቱ ብድምቀት ተባዒሉ። ብምኽንያት መበል 35 ዓመት ናጽነት ኤርትራ ኣብ ኒውዮርክ ድሙቕ ጽምብል ተኻይዱ። መጠን ንግዳዊ ምልውዋጥ ቻይናን ሩስያን ኣብ ቀዳማይ ርብዒ 2026 ብኣስታት 20% ወሲኹ። ኣሜሪካ 5,000 ተወሰኽቲ ወተሃደራት ናብ ፖላንድ ክትልእኽ ምዃና ሓቢራ። መንግስቲ ሆንዱራስ ኣብ ሰሜናዊ ክፋል ሃገሩ ህጹጽ ጸጥታዊ ድንጋጌ ኣዊጁ። ዝርዝር ዜና። መራሕቲ ብሪጣንያ፣ ጀርመን፣ ሽወደንን ሞንጎልያን ብምኽንያት መበል 35 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ቻርለስ ናይ ዓባይ ብሪጣንያ፣ ፕሬዚደንት ፌደራላዊት ሪፓብሊክ ጀርመን ፍራንክ ቫልተር ሽታይንመር፣ ንጉስ ሽወደን ካርል መበል 16 ጉስታቭ፣ ከምኡውን ፕሬዚደንት ሞንጎልያ ኦኹና ኩረልሱኽ ብስሞም ከምኡውን ብስም ህዝብታቶምን መንግስትታቶምን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ስዒቦም ዝምድና ሃገራቶም ምስ ኤርትራ ንምስፋሕን ንምድንፋዕን ከምኡውን ሓባራዊ ኣገዳስነት ኣብ ዘለዎም ጉዳያት ምስ ኤርትራ ክሰርሑ ከም ዝደልዩ ሓቢሮም። ንጉስ ቻርለስ ብተወሳኺ ተመክሮ ኤርትራ ኣብ ዕቃበ ማይን ተፈጥሮኣዊ ጸጋታትን ዓቢ ትምህርቲ ዝቕሰሞ ስለ ዝኾነ ኣብዚ መዳይ እዚ ኣገዳሲ ተራ ክትጻወት ከም ትኽእል ዘለዎ ጽኑዕ እምነት ገሊጹ። ፕሬዚደንት ፌደራላዊት ሪፓብሊክ ጀርመን ፍራንክ ቫልተር ሽታይንመር ብወገኑ ኣብዚ ዞባታት ቀርኒ ኣፍሪቃን ማእከላይ ምብራቕን ብዓበይቲ ብድሆታት ዝሓልፍሉ ዘለዉ እዋን ሰላም፣ ርግኣትን ብልጽግናን ሃገራት ዞባን ኪንኡን ንምርግጋጽ ጀርመን ምስ ኤርትራ ብሽርክነት ክትሰርሕን ክትተሓጋገዝን ከም ትደሊ እውን ኣረጋጊጾም። ካብ 17 ጉንበት ጀሚሩ ኣብ ንኡስ ዞባታት ክካየድ ዝቐነየ ጽምብል በዓል ናጽነት ብደረጃ ዞባ ጋሽ ባርካ ትማሊ 21 ጉንበት ኣብ ከተማ ባረንቱ ብድምቀት ተባዒሉ። ወኪል ኤርና ቀዳዊ ተወልደ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ጽንዓትና ዋሕስና ብዝብል ቴማ ካብ 17 ጉንበት ጀሚሩ ብዝተፈላለየ መሰናድኦታት ኣብ ንኡስ ዞባታት ማዕሪጉ ዝቐነየ ዝኽሪ መበል 35 ዓመት ናጽነት ብደረጃ ዞባ ብ21 ጉንበት ኣብ ባረንቱ ብድሙቕ ኣገባብ ተጸንቢሉ። ኣብቲ ብህዝባውን ወተሃደራውን ሰልፍን ባህላዊ ጸወታታትን ዝተሰነየ መደብ ንርዝነትን ትርጉምን ናጽነት፣ ዓስቢ ጽንዓትን እዋናዊ መድረኽን ዘንጸባርቕ ዜማታት፣ ግጥምታትን ድራማን ቀሪቡ። ኣቦ መንበር ኣወሃሃዲ ሽማግለ በዓላት ዞባ ኣቶ እድሪስ ሳልሕ ኣብ ዘስምዖ ቃል፣ ንዝተገብረ ሰፊሕ ምድላዋትን ልዑል ኣበርክቶ መንእሰያትን ብምምስጋን፣ ህዝቢ በብምሕዳራት ከባቢ ተወዲቡ ንዘሕለፎ ውዕዉዕ ቅንያት ሞጊሱ። ናይ ሎሚ ዓመት ቴማ ኣብ ምምጻእ ናጽነትን ምውሓስ ልእላውነትን ንዝተራእየ መዘና ኣልቦ ጽንዓትን ተወፋይነትን ዝገልጽ መድረኻዊ ቴማ እዩ ዝበለ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ፣ ሎሚ እውን ከም ወትሩ ኣብ ውሽጣዊ ሰብኣዊ ዓቕሚ ዝተሰረተ፣ ንኹሎም ካብ ርሑቕን ቀረባን ክመጹ ዝኽእሉ ብድሆታት ንምምካት ዘኽእል፣ ኣብ ሕድሪ ሰማእታት ብዝምርኮስ ውሁድ ናይ መኸተ ኣገባብ ምቅላስ ከም ዘድሊ ገሊጹ። ተሳተፍቲ ብወገኖም፣ ናጽነት ኤርትራ ዓመት መጸ ብልዑል ድምቀት ዝኽበር፣ ብትካቦ ዘይኮነስ ብመዳርግቲ ኣልቦ ቃልስን ረዚን መስዋእትን ዝመጸን ዝተዋሕሰን ስለ ዝኾነ እዩ ድሕሪ ምባል፣ ብደረጃ ዞባ ዝተኻየደ ምዕሩግ ጽምብል ነዚ ዘንጸባርቕ ውጽኢት ውህደት ህዝብን ኣካላት መንግስትን ከም ዝኾነ ገሊጾም። ቀዋሚ ሚስዮን ኤርትራ ኣብ ውድብ ሕቡራት ሃገራት ብምኽንያት መበል 35 ዓመት ናጽነት ኤርትራ ብ21 ጉንበት ኣብ ኒው ዮርክ ብዝርከብ ማእከላይ ቤት ጽሕፈት ናይቲ ውድብ ድሙቕ ጽምብል ኣካይዱ። ኣብቲ ጽንዓትና ዋሕስና ብዝብል ቴማ ዝተኻየደ መደብ፣ ቀወምቲ ወኪላት ሃገራት፣ ዲፕሎማሰኛታት፣ ላዕለዎት ሰብ መዚ ሕቡራት ሃገራት፣ ወከልቲ ዞባውያን ውድባትን መራኸቢ ብዙሓንን፣ ኣካላት ሲቪል ማሕበረሰብን መሓዙትን ኤርትራን፣ ኤርትራውያን ሰራሕተኛታት ውድብ ሕቡራት ሃገራት፣ ከምኡውን ኣብ ኒው ዮርክን ከባቢኣን ዝነብሩ ኤርትራውያን ተሳቲፎም። ኣብቲ ዝምድናን ምትእስሳርን ኤርትራውያን ምስ ሃገሮም፣ ባህሎም፣ ታሪኾምን ሃገራዊ ክብርታቶምን ዝያዳ ዝጎልሓሉ ኣጋጣሚ፣ ምስ ባህልን ብዙሕነትን ህዝቢ ኤርትራ፣ ማሕበራዊ ምትእስሳሩን እንግዶቱን ዘላሊ መሰናድኦታት ቀሪቦም። ቀዋሚት ወኪል ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ኣብ ዘስመዓቶ ቃል፣ ናጽነት ኤርትራ መዛዘሚ ናይቲ ንዓሰርተታት ዓመታት ዝተኸፍለ ረዚን መስዋእትን ሓያል ጽንዓትን ከም ዝኾነ ጠቒሳ፣ መብጽዓ ኤርትራ ንሉዓላውነት፣ ርእሰ ምርኮሳ፣ ዞባዊ ሰላምን ርግኣትን ኣረጋጊጻ። ኣምባሳደር ሶፊያ ኣስዒባ፣ ባህላዊ ዲፕሎማሲ ኣብ ምድራዕ ሓባራዊ ርድኢትን ምድልዳል ዝምድናታት ሃገራትን ህዝብታትን ኣገዳሲ ከም ዝኾነ እውን ገሊጻ። ኮሌጅ ምህንድስናን ቴክኖሎጂን ማይ ነፍሒ ጽምብል ናጽነትን መዛዘሚ ስነ ስርዓት ፈስቲቫል ተምሃሮን ኣካይዱ። ጋዜጠኛ እስቲፋኖስ ግርማይ ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ይስዕብ። ኮሌጅ ምህንድስናን ቴክኖሎጂን ማይ ነፍሒ ጽንዓትና ዋሕስና ብዝብል ቴማ ትማሊ 21 ግንቦት መበል 35 ዓመት ጽምብል ናጽነትን መዛዘሚ ስነ ስርዓት መበል 13 ፈስቲቫል ተምሃሮን ኣካይዶም። እቲ መደብ ፍልጠት ጠቀስ ውድድራት፣ ስእላውን ንዋታውን ምርኢት፣ ስፖርታውን ባህላውን ንጥፈታት ከምኡውን ሰሚናር ዘጠቓለለ እዩ ነይሮም። ዲን ናይቲ ኮሌጅ ዶክተር ኣርኣያ ዘርኣይ ኣብ ዘስምዖ ቃል፣ ጽንዓትና ዋሕስና፣ ፍልጠትና ሓይልና፣ ወፍርና ድማ ንብሩህ መጻኢ ኤርትራ እዩ ድሕሪ ምባል፣ እቲ ብመልክዕ ውድድር ዝካየድ መደባት ፈስቲቫል ድርብ ሞያ ዝዓጠቑ ብቑዓት መሃንድሳት ንምፍራይ ኣብ ዝካየድ ዘሎ ወፍሪ ሓጋዚ ተራ ከም ዘለዎ ብምግላጽ፣ ንመላእ ህዝቢ ኤርትራን ጀጋኑ ሓይልታት ምክልኻሉን ርሑስ በዓል ናጽነት ተመንዮም። ኣብቲ ተምሃሮ ብባህላዊ ኣልባሳት ብሄራትና ማዕሪጎም ዝወዓልሉ ዕለት፣ ሓላፊት ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ኣብ ዘስመዓቶ መዛዘሚ ቃል፣ መንእሰያት ብኹለንትንኦም ብቑዓትን ተወዳደርትን ንኽኾኑ ቀንዲ ዕላማ ናይቲ ፈስቲቫልን ትሕዝትኡን ከም ዝኾነ ብምሕባር፣ ተምሃሮ ተራሒሎም ንዘሎ ዕድላት ብግቡእ ክጥቀምሉ ኣተሓሳሲባ። ተምሃሮ ብወገኖም መደባት ፈስቲቫል ርእሰ ምትእምማኖም ኣበሪኹ ናይ ምግባር ዓቕሞም ክብ ዘብል፣ ዓቕሞም ዝድርዕ፣ ዘለዎም ተውህቦ ዝፍትሽ፣ ከምኡውን ኣብ ባህሎም ዘለዎም ኣፍልጦ ዘዕሙቕን ኣብ መንጎኦም ዘሎ ስኒትን ሓድነትን ዘደልድልን ስለ ዝኾነ፣ ብትሕዝትኡ እናሃብተመ ክቕጽል ተላብዮም። ፈስቲቫል ኮሌጃት ተምሃሮ ሃገርና ዓመታዊ ዝካየድ መደብ እዩ። እዚ ከምዚ ኢሉ እንከሎ፣ ጽምብል መበል 35 ዓመት ናጽነት ኣብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ትማሊ 21 ጉንበት ብልዑል ድምቀት ተባዒሉ። እቲ ኣጋጣሚ ንናጽነትን ስለኣ ዝተኸፍለ ዋጋን ብዘንጸባርቕ መሰናድኦታት ደሚቑ ነይሩ። ናጽነትና ብህያብ ዘይኮነት ብደምን ህይወትን እያ ተረጋጊጻ ዝበለ ዲን ናይቲ ኮሌጅ ዶክተር የማነ ስዩም፣ ናይ ሎም ዓመት ጽምብል ናጽነት ንዝተሓልፈ መድረኻትን ንዝኸፈልናዮ ዋጋን እናስተንተንና ብልጽግቲ ሃገር ንምህናጽ መብጽዓና እነሐድሰሉ ኣጋጣሚ ከም ዝኾነ ገሊጹ። ዶክተር የማነ ወሲኹ፣ ከም ውጽኢት ናይቲ ብዓቕልን ትዕግስትን ኣንጻር ኩሉ ተጻብኦታት ዝተኻየደ ሓያል ቃልሲ፣ ሎሚ ሃገርና ኤርትራ ሰላማን ርግኣታን ሓልያ ኣብ ትስፉው መድረኽ ከም ትርከብ ብምሕባር፣ እዚ ንጽምብል ናጽነትና ተወሳኺ ድምቀት ከም ዝህቦ ኣብሪሁ። ኣብ መወዳእታ ብምኽንያት በዓል ናጽነት ኣብ ዝተኻየደ ስፖርታውን ትምህርታውን ውድድራት ንዝተዓወቱ ሽልማትን ወረቐት ምስክርን ተዓዲሉ። ናብ ካልእ ዜና እንትሰግር፣ ኣብ ዓንሰባ ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮ ህዝቢ መስተርሆ ከም ዝፈጠረ ተገሊጹ። ወኪል ኤርና ቤተኤል ሰሎሞን ዘዳለወቶ ጸብጻብ ይስዕብ። ሙሉእ ሓርነታ ዘረጋገጸት ሃገር ቀንዲ ኣተኩራ ኣብ ህንጸትን ልምዓትን እዩ ዘቕንዕ። ነቲ ኣብ መንጎ ገጠርን ከተማን ዘሎ ጋግ ንምጽባብ፣ ምዕሩይ ትካላት ማሕበራዊ ኣገልግሎት ንምውዳድ ከኣ መንግስቲ ኤርትራ ብሓያል ጻዕሪ ክሰርሕ ጸኒሑን ኣሎን። ነበርቲ ዞባ ዓንሰባ እውን ተረባሕቲ ናይዚ ጸጋታት እዚ ኮይኖም ኣለዉ። ኣብ ዞባ ዓንሰባ ካብ ጽባሕ ናጽነት ብመንግስቲ ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮ ህዝቢ መስተርሆ ከም ዝፈጠረ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ሓቢሩ። በዚ መሰረት ኣብ መዳይ ጥዕና ቅድሚ ናጽነት ኣብ ውሱን ቦታታት ዝተሓጸራ ሸውዓተ ትካላት ጥዕና ዝነበራ ናብ 40 ትካላት ጥዕናን 37 ነቑጣታት ጥዕናን ክቢለን ከም ዘለዋ፣ ሸፈነ ክታበትን መጠን ኣብ ትካላት ጥዕና ዝሓርሳ ነብሰ ጾራትን ድማ ብዕጽፍታት ከም ዝዓበየ ኣብሪሁ። ንኹነታት ትምህርቲ ኣመልኪቱ ኮሎኔል ተስፋጽዮን፣ ቁጽሪ ትካላት ትምህርቲ ካብ 34 ናብ ልዕሊ 600 ከም ዝዓበየን፣ ቁጽሪ ተምሃሮ ድማ 50 ሚእታዊት ደቂ ኣንስትዮ ዝርከብኦ ልዕሊ 134 ሽሕ ከም ዝበጽሐ ገሊጹ። ኣገልግሎት ቅድመ ትምህርቲ እውን ኣካል ናይቲ ብቕዓት ንምምሕያሽ ዝካየድ ጻዕሪ ስለ ዝኾነ፣ ብዕቱብ ይስርሓሉ ከም ዘሎ ብምጥቃስ፣ ንተሳትፎ ኮም ኣብ ምጽጋን ትካላት ትምህርትን ምውሳኽ ክፍልታትን ሞጒሱ። ስድራ ስውኣት ንምድጋፍን ንምሕብሓብን ዓመታዊ ልዕሊ 25 ሚልዮን ናቕፋ ደበስ፣ ልዕሊ 115 ሚልዮን ናቕፋ ድማ ንተናበይቲ ናይ ኲናት ስንኩላን ከም ተኸፍለ እውን ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ መወዳእታ፣ ህዝቢ ኣገልግሎት መጓዓዝያ፣ ኤሌክትሪክን ተንቀሳቓሲ ቴሌፎንን ዝረኽበሉ ባይታ ንምጥጣሕ ክስርሓሉ ምጽንሑ ብምግላጽ፣ ዘይተሸፈነ ቦታታት ንምሽፋን እቲ ስራሕ ቀጻሊ ከም ዝኾነ ኣፍሊጡ። ህዝቢ ኤርትራ ብሰንኪ ገዛእቲ ዝተኾነኖ ተጠቃምነት ማሕበራዊ ኣገልግሎት ሳላ ናጽነት ብምልኣት ክጥቀመሉ በቒዑስ ኣብ መነባብርኡ መስተርሆት ረኺቡ ኣሎ። ዝተዋደደ ትካላት ማሕበራዊ ኣገልግሎት ምሕላውን ምክንኻንን ከኣ ናጽነት ዘሰክሞ ሓላፍነት እዩ። ርሑስ ቅንያት ናጽነት ንመላእ ህዝቢ ኤርትራን ጅግና ሓይልታት ምክልኻሉን። ምስ ሰኣላይ ተክእ ዮሴፍ፣ ቤትኤል ሰሎሙን እየ ካብ ኣገልግሎት ዜና ዞባ ዓንሰባ። ጽንዓትና ዋሕስና። ኣብ ዞባ ሰሜናዊ ቀይሕ ባሕሪ ሕሩም ሃገራዊ ሕዛእቲ ንምዕቃብን ንምስሳንን ኣብ ዝሓለፈ 35 ዓመት ናይ ናጽነት ዓመታት ዝተኻየደ ጻዕሪ ዝምስገን ውጽኢት ከም ዘመዝገበ ተገሊጹ። ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ሓላፊ ቁጽጽር ኣግራብን እንስሳ ዘገዳምን ዞባ ሰሜናዊ ቀይሕ ባሕሪ ኣቶ ተኽለወይነ ኪዳነ፣ ነዚ ብደቡባውን ሰሜናውን ዝፍለጥ ኣብ 2010 ብደረጃ ሃገር ዝቖመ ሕሩም ሕዛእቲ ብህዝብን ሓይልታት ምክልኻልን ዝተገብረሉ ሓለዋ ናይ ሃብቲ ገረብን እንስሳታትን ትሕዝትኡ ናብ ንቡር ክምለስ ከም ዝጀመረ ኣብሪሁ። ጎኒ ጎኒ እቲ ዝካየድ ናይ ሓለዋ ንጥፈታት ርድኢት ሕብረተሰብ ንምብራኽ ሰፊሕ ጎስጓሳት ከም ተኻየደን ንዝበለጸ ውጽኢት ይቕጽል ከም ዘሎን ብምሕባር፣ ብዝተፈላለየ ምኽንያት ቁጽረን ኣንቆልቂሉ ዝጸንሐ እንስሳታት ዘገዳም እውን እናሰሰና ከም ዝመጻ ኣረዲኡ። ኣቶ ተኽለወይኒ ኣብ መወዳእታ ኣብቲ ዞባ መበቆላውን ዘይመበቆላውን ኣግራብ ዝዳለወለን መደበራት ፈልሲ ኣብ ጊንዳዕን ናቕፋን ከም ዘለዋ፣ እንተኾነ ግን ሓለዋ ብምጽናዕ ትሕዝቶ ናይቲ ሕዛእቲ ምስሳን ዝሓሸ ውጽኢት ስለ ዝርከቦ ዓቕሚ ሰብን ነቑጣታትን ብምብዛሕ ይነጥፉ ከም ዘለዎ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ ብሸውዓተ ንኡስ ዞባታትን ሽዱሽተ ነቑጣታት ሓለዋን ዝቖመ ሃገራዊ ሕሩም ሕዛእቲ ልዕሊ 107 ሽሕ ሄክታር ይሽፍን። ክቡራት ተኸታተልትና፣ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዛ ሓጻር መሰጋገሪ ዜና ወጻኢ ሒዘልኩም ክቐርብ እየ። መጠን ንግዳዊ ምልውዋጥ ቻይናን ሩስያን ኣብ ቀዳማይ ርብዒ 2026 ምስቲ ናይ ቅድሚኡ ዓመት ተመሳሳሊ ዋርሕ ክነጻጸር ከሎ ብኣስታት 20 ሚእታዊት ከም ዝወሰኸ ጸብጻባት ሓቢሮም። በዚ መሰረት ክልቲአን ሃገራት ኣብ ዝሓለፈ ኣርባዕተ ኣዋርሕ ጥራይ ልዕሊ 85 ቢልዮን ዶላር ዝግመት ንግዳዊ ምልውዋጥ ኣካይደን። ባህርያዊ ጋዝ፣ ነዳዲ፣ ኢንዱስትሪያውን ቴክኖሎጂካውን ፍርያት ዝለዓለ ንግዳዊ ምልውዋጥ ካብ ተኻየደሎም ምዃኖም ተፈሊጡ ኣሎ። ዓመታዊ ንግዳዊ ምልውዋጥ ቻይናን ሩስያን ኣስታት 200 ቢልዮን ዶላር ምጽንሑ ዝጠቐሱ ጸብጻባት፣ ኣብዚ ቀዳማይ ርብዒ ዓመት ተመዝጊቡ ዘሎ ገስጋስ ነቲ ኣሃዝ ክብ ከብሎ ከም ዝኽእል ዘእንፍት ምዃኑ ይግለጽ። ዝምድና ቻይናን ሩስያን ኣብ ንግዳዊ ጥራይ ዘይኮነ፣ ኣብ ጸጥታዊ፣ ወተሃደራዊ፣ ፖለቲካውን ካልእን መዳያት እውን እወታዊ ገስጋስ የመዝግብ ከም ዘሎ ይጥቀስ። ኣሜሪካ 5,000 ተወሰኽቲ ወተሃደራት ናብ ፖላንድ ክትልእኽ ምዃና ፕረዚደንት ዶናልድ ትራምፕ ሓቢሩ። እዚ መግለጺ እዚ ሰሙን ካብቲ ቤት ጽሕፈት ምክልኻል ፔንታጎን ልዕሊ 4,000 ወተሃደራት ናብ ፖላንድ ንምውፋር ዝነበሮ መደብ ከም ዘቋረጾ ምግላጹ እዩ ዝስዕብ ዘሎ። እቲ መደብ ተደናጉዩ እምበር ከም ዘይተረፈ እዩ ፕረዚደንት ትራምፕ ትማሊ 21 ጉንበት ኣብ ገጻት ማሕበራዊ መራኸቢታቱ ኣብ ዝዘርግሖ ሓበሬታ ነጺሩ። እቲ ውጥን መርኣያ ናይቲ ኣሜሪካ ምስ ኤውሮጳ ብሓፈሻ ምስ ፖላንድ ድማ ብፍላይ ዘለዋ ወተሃደራውን ጸጥታውን ሽርክነት ምዃኑ ዝገለጸ ፕረዚደንት ትራምፕ ኣብ ቀረባ መጻኢ ከም ዝትግበር ኣረዲኡ ኣሎ። ይኹን እምበር ሃገራት ኤውሮጳ ኣንጻር ኢራን ግቡእ ወተሃደራዊ ተረአን ከም ዘይተጻወታ ክትወቅስ ዝጸንሐት ኣሜሪካ ምስተን ሃገራት ንዘለዋ ወተሃደራውን ጸጥታውን ምትሕብባር ከተጉድሎ ከም ትኽእል ምእማታ ኣይርሳዕን። ኣብ ኣህጉር ኤውሮጳ ኣስታት 100,000 ወተሃደራት ኣስፊራ ዘላ ኣሜሪካ ዝበዝሐ ካብኡ ኣብ ጀርመን ከም ዘሎ ይፍለጥ። ኣሜሪካ ንቁጽሪ ናይቲ ብጀርመን ተዋፊሩ ዘሎ ሰራዊታ ብ5,000 ከተጉድሎ ምዃና ክትሕብር ጸኒሓ ኣላ። መንግስቲ ሆንዱራስ ኣብ ሰሜናዊ ክፋል ሃገሩ ህጹጽ ጸጥታዊ ድንጋጌ ኣዊጁ። እቲ መንግስቲ ነዚ ስጉምቲ ዝወሰደ ኣብቲ ከባቢ ብዝተኻየደ ምስግጋር ዕጸ ፋርስ ዘበገሶ መጥቃዕትታት ብውሕዱ 24 ሰባት ድሕሪ ምቕታሎም እዩ። በቲ ፍጻሜታት ሓያሎ ከም ዝቖሰሉ ዝሓበሩ ሰብ መዚ ጸጥታ ሆንዱራስ ገበነኛታት ንምህዳን ኣሽሓት ኣባላት ሰራዊትን ጸጥታን ከም ተዋፈሩ ኣፍሊጦም። እቲ መጥቃዕትታት ኣብታ ሃገር ኣብዚ ዓመት እዚ ካብ ዝተፈጸመ ተመሳሳሊ ተርእዮታት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ሆንዱራስ ምስ ገበናት ምስግጋር ዕጸ ፋርስ ብዝተኣሳሰር መጥቃዕትታት ዓመታዊ ኣስታት 3,000 ሰባት ከም ዝቕተሉ ጸብጻባት የረድኡ። ናይ መወዳእታ ዜና። ፕረዚደንት ዶናልድ ትራምፕ ምስ ኢራን ዝካየድ ዘሎ ዝርርብ ኣብ ናይ መወዳእታ መድረኽ ከም ዝበጽሐ ሓቢሩ። ይኹን እምበር ኣብ ስምምዕ ንምብጻሕ ከም ዘይህወኽን ካብ ኢራን ቅኑዕ መልሲ ንምርካብ ሒደት መዓልታት ክጽበ ድልው ምዃኑን ፕረዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ ኣፍሊጡ ኣሎ። ብዘይካዚ ኣብ ናይ መወዳእታን ዘተኣማምንን ስምምዕ ክሳብ ዝብጻሕ ኣብ ልዕሊ ኢራን ጸኒዑ ዘሎ እገዳታት ከም ዘይፋኾስ ኣነጺሩ። ኢራን ኣብ ዘቐልጠፈ ግዜ ብስምምዕ ምስ ዘይትበጽሕ ግን ኣብ ልዕሊኣ ዳግማይ መጥቃዕቲ ከም ዘካየድ እዩ መጠንቀቕታታት ሂቡ ዘሎ። መንግስቲ ኢራን ብወገኑ ካብ ኣሜሪካን እስራኤልን ክመጽእ ንዝኽእል መጥቃዕቲ ዓጸፌታ ምላሽ ንምሃብ ድልው ከም ዘሎ እዩ ዝገልጽ። እዚ ከምዚ ኢሉ እንከሎ ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ሃገሩ ብኣሜሪካ ንዝቐረበላ መልሲ እማመ ትምርምሮ ከም ዘላ ኣፍሊጡ። ኢራን ኣብ ዝሓለፈ መዓልታት ብመገዲ መንጎኛታት ሃገራት 14 ነጥብታት ዝሓዘ ናይ ሰላም እማመ ናብ ኣሜሪካ ከም ዘቕረበ ዝዝከር እዩ። ኢራን ኣብ ልዕሊኣ ዝካየድ ወተሃደራዊ ተጻብኦታት እንተላይ ናይ ሊባኖስ ክቋረጽ፣ ብመጥቃዕትታት ኣሜሪካን እስራኤልን ናይ ዝወረዳ ክሳራ ካሕሳ ክኽፈላ፣ መጻብቦ ሆርሙዝ ሉዓላዊ ግዝኣታ ምዃኑ ክረጋገጸላን ኣብ ልዕሊኣ ጸኒዑ ዘሎ እገዳ ክለዓልን እያ ትጠልብ ዘላ። ዜና ንምዝዛም ኣርእስታቱ ክደግመልኩም። መራሕቲ ብሪጣንያ፣ ጀርመን፣ ሽወደንን ሞንጎልያን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። መበል 35 ዓመት በዓል ናጽነት ብደረጃ ዞባ ጋሽ ባርካ ኣብ ከተማ ባረንቱ ብድምቀት ተባዒሉ። ብምኽንያት መበል 35 ዓመት ናጽነት ኤርትራ ኣብ ኒውዮርክ ድሙቕ ጽምብል ተኻይዱ። መጠን ንግዳዊ ምልውዋጥ ቻይናን ሩስያን ኣብ ቀዳማይ ርብዒ 2026 ብኣስታት 20 ሚእታዊት ወሲኹ። ኣሜሪካ 5,000 ተወሰኽቲ ወተሃደራት ናብ ፖላንድ ክትልእኽ ምዃና ሓቢራ። መንግስቲ ሆንዱራስ ኣብ ሰሜናዊ ክፋል ሃገሩ ህጹጽ ጸጥታዊ ድንጋጌ ኣዊጁ። ሓፈሻዊ ዜናታት ተዛዚሙ ኣሎ። ዝቕጽል ሮቤል በረኸት ዕለታዊ ዜናታት ስፖርት ኣዳልይዎ ኣሎ። ብወገነይ ሰላም መዓልቲ።